ሰላም፣ ከመይ ጸኒሕኩም ክቡራት ተዓዘብቲ? ርሑስ ቅንያት ናጽነት ክኾነልኩም ይምነ። ናይ ሎሚ ነብዕሎ ዘለና ቅንያት ናጽነት መበል 28 ዓመት ኮይኑ፣ ጽንዓት ብጽንዓት ንልምዓት ኣብ ትሕቲ ዝብል ቴማ እዩ ዝበዓል ዘሎ። ሕጂ ድማ ነዚ ዘሎ ሃዋሁ ናይ ናጽነት ናባኹም ንምቕራብ ሕጂ ዘለኽዎ ኣብ ከተማ ኣስመራ ከባቢ ጎዳና ሓርነት ኣብ ዝርከብ ዝካየድ ዘሎ ህዝቢ ዘስተማቕሮ ዘሎ ንክብሪ ናይዛ ክብርቲ ዝኾነት ዕለት ዝገልጽ ስነጥበባዊ ምርኢታት እናተቋደሰ እዩ ዝርከብ። ስለዚ ናብኡ እናተዘዋወርና ንዝተፈላለዩ ሰባት ወይ ድማ ዜጋታት ብዛዕባ ናይ ናጽነት ዘለዎ ትርጉም ንዖም ከመይ ይመስል፣ እዚ በዓል እዚ ንሳቶም ከመይ የሕልፍዎ ኣለዉ፣ ብኸመይ ከ የስተማቕርዎ ኣለዉ፣ ንዑ ክንገልጽ ክንፍትን ኢና። ከምዚ ዝፍለጥ ናይ ሎሚ ዓመት በዓል ናጽነት ብኹሉ ነገሩ ፍሉይ ዝገብሮ ኤርትራ ካብ ዝተፈላለየ ተጻብኦታት ከምኡ ድማ ናይ ኣይ ሰላም ኣይ ኲናት ኩነታት ሓራ ብምዃን ብፍሉይ ነገር ተብዕለሉ ኣብ ዘላ ግዜ እዩ ዝበዓል ዘሎ። ስለዚ ኣዝዩ ክቡርን ረዚንን እዩ። ነዚ ዝገልጽ ከኣ ናባኹም ዝተፈላለየ ነገር ከነቕርብ ተዳሊና ኣሎና። ተኸታተሉና። ሕራይ፣ መጀመርታ ርሑስ በዓል። ስምኪ ምስ ተዓዘብቲ ከተላልያና፣ ስምክን መን ክብል? ሽመይ መሶብ ወርቂ ላይነ ይበሃል። ዝመጻኽዎ ኸኣ ካብ ኖርወይ። ኣነ ኸኣ ኣግኣዚት ላይነ እበሃል። ዝመጻኽዎ ሎም መዓልቲ ንናጽነት ምኽባር ምስ ሰብኣየይ ካብ ኖርወይ። ጽቡቕ፣ እንኳዕ ደሓን መጻኽን። ርሑስ በዓልካ ደጊምና። እሞ ናይ ሎም ዓመት በዓል ናጽነት ከመይ ተስተማቕሮ ኣለኽን? ከመይ ትሪኦ? ብጣዕሚ ጽቡቕ። ኣነ ብዙሕ ማለት ቀንየ ዳርጋ ሰሙን ገይረ። ደስ ዝብል፣ ብጣዕሚ ጽቡቕ ቀኒና። ሕራይ፣ ከመይ ከሞ ተስተማቕርዮ ኣለኺ? እስከ እንታይ ነይርዎ ፍሉይነት ናይ ሎም ዓመት? ፍሉይነት በቃ ጽቡቕ ነይሩ፣ ምስቲ ናይ ሰላም ምዃን ብጣዕሚ ደስ ኢልና። ይመጽእ እየ ብዙሕ ግዜ ናይ ናጽነት፣ ሎም ዓመት ግን ፍልይ ብዝበለ ደስ ይብልኒ። ሕራይ። ንዓይ ከማን ከምኡ ፍልይ ዝበለ ድርብ ናጽነት ኮይንልና፣ ኩሉ ሰላም ኮይኑ፣ እገዳና ተላዒሉ፣ ኩሉ ሰላም ኮይኑ፣ ብጣዕሚ ተሓጒስና። ስለዚ ሕጂ ኣጸቢቕና ክነኸብር፣ ዓድና ከኣ መመሊሳ ክትብልጽግ፣ መመሊሳ ክትጽብቕ ንደልያ። ኣሜን፣ ኣሜን። እሞ እስኪ ምንዮት ንዘለክን ኣሕጽር ኣቢልክን ክህበክን እየ ዕድል እስከ። ኣነ ትምኒተይ ጠቕሊለ ዓደይ ክኣቱ እየ፣ እሱ እዩ ሓሳበይ። ከምኡ መዲበ ኣለኹ። ኣምላኽ ይተሓወሶ። ኣሜን፣ ኣሜን፣ ተሓወሶ። ኣነ ኸዓ ዓድና ክትጽብቕ፣ ከምዚኣ ገይሩ ሰላም ክበና ኣምላኽ፣ ፍቕሪ ክበና፣ ኩላህና ብሓደ ልቢ ኮይና ጽቡቕ ክንሰርሕ፣ ጽቡቕ ከነበልጽግ ዓድና። ኩሉ ኣብ ስደት ዘሎ ኣትዩ ኣብ ዓዱ ኩሉ ጽቡቕ ስራሕ ክሰርሕ። እሞ ኣብ ወጻኢ ንዘሎ ዜጋና ወይ ድማ ህዝብና፣ ብፍላይ ድማ ኣብ ኖርወይ ዘለክን እስኪ እንታይ ዓይነት እዩ ዝሓልፎም ዘሎ እስኪ ክትነግራኒ? ብጣዕሚ ኣነ በቃ መጺኦም ይርኣይዎ እየ ዝብል። እዚ ጽቡቕ መጺኦም ክርእይዎ፣ ብዓይንኻ ምርኣይ፣ ምርኣይ ምእማን እዩ። ትብኡ ኾንካ ትሰምዖ ካልእ እዩ፣ ኣብዚ መጺኻ ትሪኦ ኸዓ ካልእ እዩ። እቲ ሰብ ከመይ እዩ፣ እቲ ሓጎስ፣ ኩሉ ነገር በበይኑ እዩ። ኣብዚ መጺኦም ክርእይዎ ኣለዉ። ሕራይ፣ ሕራይ። ብጣዕሚ ኣነ ከማን ከምኣ እየ ዝደሊ። ሕጂ ከማን ኣብ ኖርወይ ዘሎ ህዝቢ ኩሉ ተቐራሪቡ እዩ ዘሎ ናይ ናጽነት ከኽብር። ሕጂ ንጽባሕ ቀዳም ኩለን ዓዲመናኒ ነይረን፣ ግን ኣነ ዓደይ ክኸይድ እየ ኢለን መጽየ። ሕራይ፣ ሕራይ። የቐንየልና ስለ ግዜኽን። ርሑስ በዓል ናጽነት። ሕራይ፣ መጀመርታ ርሑስ በዓል ናጽነት። ስምኪ ምስ ተዓዘብቲ ከተላሊና መን ክብል? ገዛችን ቴኬ ይበሃል፣ ካብ ጀርመን መጽየ። ሕራይ፣ እንኳዕ ደሓን መጻኽን። እሞ ቅንያት ናጽነት ናይ ሎም ዓመት ከመይ ተስተማቕርዮ ኣለኺ? ናይ ብሓቂ ጽቡቕ። ኣነ ዝብል ነቲ ህዝቢ ኤርትራ ኣብ ወጻኢ ዘሎ ከምዚ ኣነ ተሓጒሰያ ዘለኹ ናብዚኣ ተሓጒሱ ክውዕል ይዕድም እብል ማለት እዩ። ደስ ክብሎም ምእንታን ከምዛ ንሕና ተሓጒስናያ ዘለናስ ክሕጎስ። ተማቒሎሞ ኣለዉ መስለኒ። ህዝቢ ኤርትራ ኣብ ወጻኢ ትርከቡ በዚ ኣጋጣሚ እዚ ርሑስ በዓል ናጽነት ሓቢርና ከምኡ ንብል ኣለና። ሕራይ፣ እሞ እስከ ናይ ሎም ዓመት በዓል ናጽነት ከመይ ተስተማቕርዮ ኣለኺ? እስኪ ከመይ እዩ ነይሩ? እዚ ናይ ሎማዓንቲ ዝበለጸ ኮይኑ ይስምዓኒ፣ ምኽንያቱ ናይ እገዳ ተላዒሉ ሓደ እቲ ዝበለጸ ህዝቢ ኤርትራ ዝጽበዮ ዝነበረ እዩ። ኦኬ፣ እቲ ናይ ሰላም ከኣ እቲ ዝበለጸ። ሕጂ ናይ ዝመጽእ ንህዝቢ ኤርትራ ንገድፈሉ ማለት እዩ፣ ምስ መንግስትና ማለት እዩ ኣይኮነን። እቲ ምዕባለና ዝመጽእ ብሕጂ ኢና ንሪኦ ማለት እዩ። ስጋዕ እዚ ሕጂ ዝነበረ ግን እቲ ናይ ሰላም ንጽበዮ ነበርናን እቲ እገዳ ዝለዓል ነበረን እንድዩ፣ ደስ እንዳበለና ሕጂ ነብዕሎ ኣለና ማለት እዩ። ጽቡቕ። እሞ ናይ መወዳእታ ሕቶ ክሓተኪ፣ ናጽነት ንዓኺ ትርጉሙ ብኸመይ ምገለጽክዮ? እዋይ ከየባላሽዎ። ምኽንያቱ ናጽነት ዓባይ ትርጉም ስለ ዘላታ ቃላት ክስእነልካ እየ እምበር ምገለጽኳ፣ ግን ቃላት የብላን። ኣነ ንተዓዘብትን ክንሰማማዕ ኢና፣ ኣይተበላሽዮ ዓይንኺ ቃላት ተሊካ ኣብና። ናይ ናጽነት ትርጉማ ከመይ እሞ ክብለካ እየ? ናጽነት ናጽነት እንድያ። ተረዲእካ ኣለኻ? ጭሩ ክትበርር ኮላ ዶ ርኢኻ ኣለኻ? ከልካሊ ዘይብላ። ከምኣ እያ ናጽነት ከምኣ እያ በቃ ንዓይ። ስምክን ምስ ተዓዘብቲ ከላሊ መን ክብል? ለገሰ ተስገዶም እበሃል። ምቕማጠይ ኣብ ጀርመን፣ ሕጂ ላኪን ኣትየ ኣለኹ ዓደይ። ጽቡቕ፣ እንቋዕ ደሓን መጻኻ። ናይ ሎሚ ዓመት በዓል ናጽነት ከመይ ተስተማቕርዮ ኣለኹም ማማ? እንታይ እሞ ክብለካ እየ፣ መግለጺ ይብሉን ናይ ለብዘበን ዓመት። ምናዳ እዚ ካርነቫል ምስ ርኤኹ፣ ኣብኡ ዝነበረ ትሕዝቶ ወይ ኣብኡ ዝነበረ እቲ ኩሉ እቲ ኣጋባብ ዝነበረ ጭርሖታት ናይ ብሓቂ ዝምስጥ ታሪኻዊ ዝሓዘ፣ እቲ ዝግበር ነበረ ካብ 93 ናይ ብሓቂ ኩሉ ትማሊ ርእየዮ ኣብዚ ሜዳ። ሕጉስቲ እየ። ናጽነት ትርጉም ካልእ ነገር ክትባ ኣይትኽእልን ኢኻ። ናጽነት ክብሪ እያ፣ ምንነትና እያ፣ ክብረትና እያ። ኣሽሓት ሰዊእና ዘምጻናያ ክንዕቅባ ሓደራ እብል ንህዝቢ። ኣብ ወጻእን ኣብ ውሽጢ ዘለውን ከኣ ዮሃና እብል። ሕራይ፣ ክቡራት ተዓዘብቲ፣ ሕቶታትና እናቐጸልና ኢና፣ ትከታተሉና ትህሉ ተስፋና ሙሉእ እዩ። ሕራይ ኣጋይሽ ኣለውን ሕጂ። ሕራይ መን ክብል ስምኩም ምስ ተዓዘብቲ ከተላልየኒ? ሰመረ ጊላዝጊ። ሕራይ ኣቶ ሰመረ፣ ርሑስ በዓል። ከመይ ትሪኦ ኣለኻ ናይ ሎሚ ዓመት በዓል? ብጣዕሚ ጽቡቕ፣ ብጣዕሚ ጽቡቕ፣ ተሓጒስና። ህዝብና ኸኣ ሓድነቱ ነቕ ዘይብል ምዃኑ ርኢና። ከምኡ ድማ ንሕና ኣብ ኔው ነብዕሎ እንዲና። እቶም ኣብኡ ዘብዕልዎ ዘለዉ ብጾትና ሎም መዓልቲ ኣብ ዓድና ኮይንና ኸኣ ኣጆኹም ጽቡቕ ኣለና ንብሎም። ምሳኹም እውን ክዛረብ እስኪ፣ መን ክብል ምስ ተዓዘብቲ ስምኪ ከተላሊና ዝመጻእኩሉ ሃገር ወይ ምቕማጥኪ? ወይኑ ተስፋ ይበሃል። ካብ ሃምቦርጊ፣ ሃገር ጀርመን እየ መጽየ። እዛ በዓል ናጽነት ናይ ሎም ዓመት ንዓይ ብወገነይ ልክዕ 91፣ ከም 91 ኮይና እያ ትስምዓኒ። ሕጂ እውን እንተኾነ ድሕሪ እዚ ኩሉ ገልጠምጠም እገዳን ሓድሽ ምዕራፍ ንኸፍት ዘለና ኮይኑ ይስምዓኒ። እሞ ንህዝቢ ኤርትራ ተመሓላልፍዮ መልእኽቲ ኣብ ውሽጥን ወጻእን ከምኡ ድማ ንሓይልታት ምክልኻሉ በዚ ኣጋጣሚ እዚ እንተሊኪ ክትህብኒ። ጽናሕ ህዝቢ ኤርትራ፣ ድሕሪ እዚ ኩሉ ዓመት ረኺብካዮ ዘለኻ ኣስተማቕራ እየ ዝብሎ። ካብ ሕጂ ንኔው ከዓ ብጽንዓት ሃገርና ንህነጽ። ሕራይ ምስ ተዓዘብቲ ስምኪ ከተላሊና መን ክብል? ፈለማ ግን ርሑስ ቅንያት ናጽነት። ኦኬ፣ ሽመይ ቅድስቲ ኣርኣያ፣ ኣብ ዓዲ እንግሊዝ ይቕመጥ። ማለት ካብ ዓዲ እንግሊዝ ከኣ ናጽነት ኤርትራ ከጽምብል ኣብዚ ዓመት እዚ መጽየ። ሕጂ ካልኣይ ዓመተይ እየ ዝመጽእ ዘለኹ ኣብ በዓል ናጽነት። ብጣዕሚ ተሓጒሰ። ምስቲ ናቹራል ህዝቢ ኤርትራ ንዓመታት ክምክትን ክቃለስን ዝጸንሐ ምስ ህዝቢ ኤርትራ ከተስተማቕሮ ከለኻ ኣብታ ሃገር፣ ኣብቲ ውሽጢ ሃገር ናይ ብሓቂ ደስታ ዝስምዓኒ ወሰን የብሉን። ንኹሎም ብጾተይ ኣብ ደገ ዘለዉ ኸኣ ንበዓል ናጽነት ንኽጽምብሉ ንኽመጹ ብኽብሪ ይዕድሞም። ዋላ እኳ ኣብቲ ዘለናዮ ንጽምብሎ እንተኾንና፣ ፍልይ ዝበለ ዝገብሮ ግን ኣብ ሃገርና ክነውዕሎ ከለና ማለት እዩ። በዚ ኣጋጣሚ እዚ እተመሓላልፍዮ መልእኽቲ እንተልዩ ኣሕጽር ኣቢልኪ። ኦኬ፣ እቲ ደሕልፎ መልእኽቲ ንህዝቢ ኤርትራ የውሃና፣ ብፍላይ ከኣ ንሰራዊት ኤርትራ የውሃና። እቲ ኩሉ ብጽንዓትካን ብተጸማምነትካን ብተቖራጽነትካን ብጅግንነትካን ነዚ መዓልቲ እዚ ክንጽምብሎ፣ ነቲ ኩሉ መስገደል ክንስዕሮ ዝገበርካና ንስኻ ስለ ዝኾንካ ሰራዊትና፣ እሞ ኸኣ ነቲ ደይሕለል መንግስትና ስዒሩ ዓለም ደሰዓረ የውሃና ይብሎ። ብፍላይ ከኣ ንኢሳያስ ኣፈወርቂ የውሃና፣ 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 ጸኒዕካ ደጽናዕካና ስለ ዝኾንካ፣ ፕረዚደንት ኢሳያስ ኣፈወርቂ ጸኒዕካ ዝጸናዕካ፣ ናጽነት መሪሕካ፣ ነዚ ኩሉ መስተገደልካ ምስ ህዝብኻ፣ ጽናዕ ህዝበይ ስለ ዝበልካዮ የውሃና። ዓወት ተዓዊትና ኢና እሞ ኩሉ መላእ ህዝቢ ኤርትራ የውሃና፣ ብፍላይ ከኣ ንሰራዊትና። ሕራይ ፈለማ ምስ ተዓዘብ ስምኪ ከተላልይኒ መን ክብል ማማ? መምህር ንግስቲ ይበሃል። ሕራይ መምህር፣ ርሑስ በዓል ናጽነት። ከመይ ኣሎ ቅንያት ናጽነት? ብጣዕሚ ጽቡቕ፣ ንዓመታ ከምዚ የርእየና፣ ደስ እንዳበለና ነሕልፎ ኣለና። እስኪ ብኸመይ ተስተማቕርዮ ኣለኺ? ፍሉይነት ናይ ሎሚ ዓመት በዓል ናጽነት እንተልዩኪ ክሰምዕ ምደለኹ። ምስ ሰላም ተሓወሰ ስለ ዝኾነ ተተሓሓዘ ብጣዕሚ ደስ ዝብል ናጽነት እዩ። እሞ ዮሃና ትብልዮም ካብ ቤተሰብኪ እንተልዮም ሓጺር ክበኪ ዕድል። ሕራይ። ምሳይ እኮ ቅንያ ነይራ፣ ብኣጋጣሚ ነዚ በዓል እዚ ዘይረኣየት ግን ቁርቁር ይብለኒ። ኣብ ዱባይ ትርከብ ንእሽተይ ሓፍተይ። ሕራይ፣ የቐንየልና፣ ክብረት ይሃበልና። ሕራይ፣ የቐንየለይ ስለ ግዜኻ። ርሑስ በዓል ናጽነትካ። ስምካ ምስ ተዓዘብቲ ከተላለየና መን ክብል? ኣውራራይ፣ ስመይ ሚካኤል ኣማኑኤል ይበሃል። ኣብ ኣስመራ ተወሊደ ዓብየ፣ ኣብ ኣስመራ ክቕመጥ። ሕራይ ሚካኤል፣ የቐንየለይ ደጊመ ክብረት ይሃበለይ። እስከ ናይ ሎሚ ዓመት በዓል ናጽነት ከመይ ተስተማቕሮ ኣለኻ? ናይ ሎሚ ዓመት በዓል ናጽነት ብጣዕሚ ጽቡቕ እዩ። ንዓመታ ከምዚ እዋን ብጣዕሚ ጽቡቕ ኣሎ። ምስዚ ጽቡቕ ክሊማ ንዓመታ ከምዚ እዋን ጥራይ ክብሎ ዝኽእል። ሕራይ፣ ኣሜን። ሚካኤል፣ ኣነ ንስኻን መንእሰያት ኢና። እዛ ሃገር ከኣ ንሕና ኢና ንርከባ። እስኪ እንታይ እዩ ንሕና ክንገብሮ ዝግባእ? ብምኽንያት እዚ ክቡር በዓል ተመሓላልፎ መልእኽቲ ንመንእሰያት እንተሎ? ኦልሬዲ እዛ ሃገርሲ ብቐሊል ኣይመጸትን። ንዓና ኸኣ ዓቢ ሕድሪ፣ ዓቢ ጾር ንስከመላ እያ። በዓል ናጽነት ከኣ እዛ ከባድ ነገር እያ፣ ከባድ ሕድሪ እያ። ከቢድ ረዚን ንስከመላ እያ። መን ክብል? ስመይ ያፌት ኣለም በሃል፣ ካብ ሰምበል ዝበሃል ቦታ ኸኣ መጺአ ኣለኹ። ሕራይ ያፌት፣ ከመይ ትርእይዎ ኣለኹም እስከ እዚ በዓል? እዚ በዓል በቃ ኣብ ሃዋህው ሰላም ስለ ዝኾነ፣ ናይ ኲናት፣ ወረ ኲናት ስለ ዝተነገፈልናስ በቃ ጽቡቕ ርእዮ ኣለኹ። ምስጋናይሲ በቃ ሙሉእ እዩ። ሕራይ እሞ ንስኻ ከም ንእሽተይ እስኪ ንኤርትራ እንታይ ኢኻ ክትገብረላ? በዚ በዓል እዚሲ እስከ እንታይ ኢኻ ክትገብር ዘለካ? እስከ ንኸማና እንታይ ኢና ክንብል? በቃ ኣነ ኣብ ዝለዓለ ደረጃ ክበጽሕ ኣለኸ፣ ንህዝበይ ንስድራይ ኮይነ ኸኣ ንሃገረይ ክኾነላ ይኽእል። በቃ ኣብ ዝለዓለ ደረጃ ክበጽሕ እየ ዝደሊ። ሕራይ፣ እሞ የቐንየለይ፣ ርሑስ በዓል። ሕራይ፣ ፈለማ ምስ ተዓዘብቲ ስምክን ከተላልያና መን ክብል፣ ርሑስ በዓልካ። ርሑስ በዓል፣ ርግኣት ገብረገርግሽ። ሕራይ ማማ፣ ናይ ሎም ዓመት በዓል ናጽነት ከመይ ተስተማቕርዮ? በዓል ናጽነት ብጣዕሚ ጽቡቕ፣ ሰሪሕና ንኣቱ፣ ሓጎስና ወሰን የብሉን። ናጽነትና ከም ድላይና ተደሊና ንኣቱ፣ ምሉእ ለይቲ ዙር ዋላ ንሓድር ዋላ ሓንቲ ብጣዕሚ በዓል ናጽነት ስክፍታ ዘይብሉ ብጣዕሚ ሓጎስና ወሰን የብሉን። ሕራይ፣ የቐንየለይ፣ ክብረት ሃበለይ። እስከ ሓፍተይ ስኸ ምስ ተዓዘብ ስምኪ ከተላልይኒ መን ክብል? ሚካል ገብረህይወት ይበሃል። ሕራይ ሚካል፣ ከመይ ኣሎ በዓል ናጽነት? እስከ ከመይ ተስተማቕርዮ እስኺ ከም መንእሰይ? ብጣዕሚ ጽቡቕ። ናጽነት ማለት ህይወት ማለት እያ ንዓና። ብዘይ ናጽነት ክንነብር ስለ ዘይንኽእል፣ ናጽነት ከም ፍሪደምና ህይወትና ነሕልፍ ኣለና። ንሳ ጥራይ ክብል ዝኽእል። ሕራይ፣ እስኪ ከመይ ትርእዮ እዚ ናጽነት? መንእሰያት ብኸመይ ኢና ክንዕቅቦ ይግባእ? ብኽብሪ ከነሕልፎ ኣለና። ኩሉ ነገር ናጽነትናስ ናትና ክብሪ እዩ፣ ህይወትና እዩ ኸኣ። ምሻሎ ብዘይካ ናጽነት ህይወት የብልና ክብል። እሞ ንምዕቃብና መንእሰያት ከመይ ኢና ክንሰርሕ ዝግባእ? ክንጽዕር ኣለና። ብዝተኻለና መጠንስ ኩሉ ነገርስ ክንጽዕር ኣለና። እሞ ኣዝየ ዘመስግን፣ ርሑስ ቅንያት ናጽነት፣ ክብረት ሃበለይ። ሕራይ ምስ ተዓዘብቲ ስምካ ከተላልየና መን ክብል? ኣነ ብርሃነ ኣብርሃም ወዲ ዓስቡ እበሃል፣ ካብ ኣሜሪካ እየ መጺአ፣ ካሊፎርኒያ። ሕራይ፣ እንቋዕ ደሓን መጻኻ። እስከ ናይ ሎም ዓመት ጽምብል ናጽነት ከመይ ተስተማቕሮ ኣለኻ? እዋእ፣ እንድዒ እንታይ እሞ ክብለካ እየ፣ መግለጺ የብሉን። ከምታ ጭርሖ ዝብላ እዩ፣ ጽንዓት ብጽንዓት ንልምዓት እንድዩ። እንታይ እሞ ብሩህ መጻኢ ናይ ህዝቢ ኤሪትራሲ ኣብ ኢዱ እዩ ዘሎ፣ ኣብ ቀረባ እዋን እዩ። ስለዚ እንታይ እሞ ክብል እየ፣ በቃ ጥራይ ዕድመን ጥዕናን ሃበና ንኹላትና። ኣሜን፣ ኣሜን። እሞ ንህዝቢ ኤርትራ ተመሓላልፎ መልእኽቲ ኣብ ውሽጥን ወጻእን ከምኡ ድማ ሓይልታት ምክልኻሉ በዚ ክቡር ዕለት እንተለካ ክህበካ ዕድል። ዋእ፣ ኣነ ካብቲ ህዝቢ ዝገልጾ ዘሎ ንላዕሊ ክገልጾ ዝኽእል ስምዒት የብለይን። ግን ህዝቢ ኤሪትራ መኪትካ ተዓዊትካ እንዲኻ፣ ሕጂ ኸኣ መራሂ ዕድልካ ኣብ ቀረባ እዩ ዘሎ። ጥራይ ጽናዕ፣ ብጽንዓት ከኣ ዓወትና ክንጭብጥ ኢና ንራህዋ። ፈለማ ምስ ተዓዘብ ስምካ ተላልየና መን ክብል? ኣብርሃም ጌታቸው እበሃል። ካብ ኣዲስ ኣበባ መጽየ። ሕራይ፣ መዓስ ኢኻ መጺኻ ኣዲስ ኣበባ? እወ፣ እወ። ናይ መጀመርታ ግዜ ማለት እዩ። መዓስ ሎሚ ኢኻ ኣቲኻ ማለት እዩ? እንታይ? ሎሚ ዲኻ ኣቲኻ? እወ፣ እወ፣ ሕጂ ኣትየ። ኦራይት፣ ጽቡቕ። እሞ ኤርትራ ከመይ ጸኒሓትካ? ብጣዕሚ ደስ ትብል። ብጣዕሚ ፈትየያ ኤርትራ፣ ብጣዕሚ ደስ ትብል። ሕራይ፣ ሕራይ። በዓል ናጽነት እሞ ከመይ ተስተማቕሮ ሕጂ? ብጣዕሚ ደስ ይብል ነጻነት በዓል። ኩሎም ወጺኦም ኣለዉ። ብጣዕሚ ፈትየዮ ኣለኹ። ብጣዕሚ ተሓጒሰ ኣለኹ። እሞ እስኪ ከመይ ኣሎ እዚ ናይ ሰላም ሃዋሁ? ሰላም፣ ናይ ሰላም ነገር፣ ናይ ወረ ኲናትን ኲናትን ድሕሪ ምብቅዑ እዩ ዝበዓል ዘሎ። ከመይ እስኻ ተስተማቕሮ? ከመይ ነይሩ ትጽቢትካ? ብጣዕሚ ደስ ይብል። ኩሉ ሰብ ደስ ኢልዎ፣ ኩሉ ሳዕስዒት እናገበረ እቲ በዓል ያክብሮ ኣሎ። ብጣዕሚ ርእየ ኣለኹ። ናይ ኣስመራ ህዝቢ ብጣዕሚ ፍቅሪ እዩ። ብጣዕሚ ተሓጒሰ ኣለኹ። ምስ ኣዲስ ኣበባ ከይደ ክነግሮም እየ። ብጣዕሚ ደስ ይብል ኣስመራ ክብሎም እየ፣ ኩሎም መሃዙተይ ማለት እዩ። ኣነ ደግሞ ኣብ ኣዲስ ኣበባ ቤት ስነ ጥበብ እዩ ዝሰርሕ ዘለኹ። ኣበይ ትሰርሕ? ኣብ ቤት ስነ ጥበብ። እወ፣ ኣብ ድራማ ገለ ሰርሕ ኣለኹ እና ክነግሮም እየ ብጣዕሚ ደስ ትብል ገለ ኢለ ማለት እዩ። ኣነ ብጣዕሚ ተሓጒሰ ኣለኹ። ንኩሉ ኤርትራዊ ኣብ ኩሉ ዘሎ ዓለም ማለት እዩ እንኳን ኣብፀሓኩም ኣብፀሓና ክብል ክደሊ። ሕራይ፣ ብሉጽ ዝኾነ፣ ጽቡቕ ዝኾነ ናይ ናጽነት እዋናት ከተሕልፍ ድማ እየ ዝተማቕረልካ። ርሑስ በዓል ናጽነት። የቐንየለይ። ክብረት ይሃበለይ። ስምካ ምስ ተዓዘብቲ ከተላልየኒ መን ክብል? ሳሙኤል ዳንኤል ይበሃል። ካብ ኣስመራ እየ መፂአ። ኣብ ናጽነት ከኸብር ካብ ኣስመራ ኣለኹ ማለት እዩ። ሕራይ፣ በዓል ናጽነት ከመይ ተስተማቕሮ ኣለኻ ሳሚ? ብጣዕሚ ጽቡቕ የስተማቕሮ ኣለኹ። ምስዚ ዘለዎ ናይ ሰላም ሃዋሁ ኩሉ ነገር ጽቡቕ እዩ ዘሎ። ንህዝቢ ኤርትራ ከዓኒ ቀጽሎ ኣጆኹም እብሎ። እሞ እስኪ ህዝቢ ከመይ እዩ ነዚ ብኽቡር ዋጋ ዝመጸ ናጽነት ክዕቅቦ ዝግባእ? ክዕቅቦ ኣለዎ። ንዓና ድማ ከርኩምና እዚኣ ሃገር እዚኣ 30 ዓመት ተቓሊሶም እዮም ናጽነት ኣምጺኦም። እንሆ ሎሚ 28 ዓመት ኮይኑ ኣሎ። ንሕና ድማ ክንሰርሕ፣ ክንጽዕር፣ ኩሉ ነገር ዝመጽእ ዘሎ ወለዶ ከነሰጋግር ንኽእል ማለት እዩ። የቐንየለይ ሳሚ፣ ርሑስ በዓል። እሺ። ሕራይ፣ ርሑስ በዓል። ፈለማ እስከ ኣስማትኩም ከተላልዩን መን ክብል? መጀመርያ ሽመይ ሮቤል በላይ ይበሃል። ኣነ ድማ እድሪስ ሳልሕ ይበሃል። ሕራይ፣ ጽቡቕ ሌላ፣ የቐንየለይ ክብረት ሃበለይ ስለ ግዜኹም። እስከ በዓል ከመይ ተስተማቕርዎ ኣለኹም? ብጣዕሚ ጽቡቕ። ድርብ በዓል ብምዃኑ ከኣ ኣብ ግዜ ሰላም ዝበዓል ምዃኑ እዩ ዘሎ። ካብ ዝሓለፈ ፍልይ ዘብሎ ማለት እዩ። ኦ፣ ልክዕ ከምዚ ንሪኦ ዘለና መዓት ኣሽሙ እዩ ዘሎ፣ መዓት ህዝቢ። እሱ ከዓኒ ምስቲ ታሽሙስ መዓት ጽቡቕ ሃዋህው ኣሎ፣ ጽቡቕ ታሽሙ ነስተማቕር ኣለና። እሞ እስኪ ንሕና ከም መንእሰያት እንታይ እዩ ናህና ተራ ንምዕቃብ ናይዚኣ ብኽቡር ዋጋ ዝመጸት ናጽነት? እዎ፣ ረዚን ሓላፍነት እዩ ዘሰክመና። ብዝያዳ ሕጂ ከማን ካብ ዝሓለፈስ ተቢዕና ንክንሰርሕ ዝያዳ ሓላፍነት ንስከም ኣለና ማለት እዩ ሕጂ። ሕራይ፣ እሞ እስኪ ንህዝቢ ኤርትራ መልእኽቲ ተመሓላልፎ እንተሊካ እንታይ ኣሎ? ኣረ ንህዝቢ ኤርትራ መጀመርታ ሰላም ንኹሎም ህዝቢ ኤርትራ። ከዓ እዚ ይሳን በቃ፣ እዚ ይሳን በቃ፣ ንዓመታ ከምዚኣ የድመና። ከም ዝበሎ እንድዩ፣ ዝያዳ ድርብ በዓል ከም ዝበልኩኻ እዩ። ዝያዳ ከዓ ንዓመታ ከም ዝምሻሎ ካብዚ ዝለዓለ ከዓ ሰላም ክኸውን ኢና ንምነ። ብዝያዳ ከዓ እንኳዕ ሓጎሰና ንብል ንመላእ ህዝቢ ኤርትራ ማለት እዩ። የቐንየለይ፣ ርሑስ በዓል። Thank you። ሕራይ እስኪ ምስ ተዓዘብ ስምካ ተላልየና መን ክብል? ዑመር ሸዋ ስሌማን፣ ኣስመራ ኮሚኒቲ ኮሌጅ ኦፍ ኤዱኬሽን። ርሑስ በዓል። እስከ ከመይ ኣሎ እዚ በዓል? ከመይ ትሪኦ ኣለኻ? ጽቡቕ ኣሎ፣ ናይ ብሓቂ ብጣዕሚ ጽቡቕ እዩ ዘሎ እዚ በዓል። ናይ ብሓቂ ተሓጊሰ ኣለኹ ኣነ፣ ካብ መንእሰይ መጠን ናይ ብሓቂ ተሓጊሰ ኣለኹ። ጽቡቕ ኣሎ በዓልና። እስኪ ፍሉይነት ናይዚ በዓል እዚ ከመይ ተስተማቕሮ? እዚ በዓል ናይ ብሓቂ ጥዑም እዩ። ኣነ ኣብዚ ኣስመራ እንድየ ዘለኹ። ቅድሚ ሕጂ ዘይነበሩ ዘይረኣኹ ብዙሓት እየ ዘርኢ ዘለኹ። ናይ ሰላም ሃዋህው ገለ መለ ኩሉ ጽቡቕ ጽቡቕ እዩ ዘርኢ ዘለኹ። ናይ ብሓቂ ተሓጊሰ ዘለኹ። እሞ ንህዝቢ ኤርትራ ተመሓላልፎ በጋጣሚ እዛ ክብርቲ ዕለት እንታይ ኣሎ? ሕራይ ዮሃና ንህዝቢ ኤርትራ ኩሉ ኣብ ወፀን ኣብ ዳገን፣ እቶም መሃራን ተምሃሮን ኣብ ትምህርቲ ትታየን ኩሉ ንዓኹም ሚኒስትሪ ዜናን ኩሉ ህዝቢ ኣብዚ ጎደና ሓርነት ዘሎ ህዝብን ንዓኻን። የቐንየለይ፣ ክብረት ሃበለይ። ርሑስ በዓል፣ ርሑስ በዓል። ሕራይ ምስ ተዓዘብቲ ስምካ ከተላልየን መን ክብል? ሃኒባል መሓመድ ብርሃን በሃል። ሕራይ ሃኒባል፣ ርሑስ በዓል። እስኪ በዓል ናጽነት ከመይ ኣሎ? ብጣዕሚ ጽቡቕ ኣሎ። ንዓይ ብጣዕሚ ሓጎስ እዩ ዝፈጥረለይ። ካልኣይ ድማ ወዲ ናጽነት ብምዃነይ ድማ ፈረስ ዘየብዕል ኣለኹ ማለት እዩ ብክልቲኡ መንገዲ። ዋው፣ ክልተ በዓል እሞ እንኳዕ ሓጎሰካ። እሞ ከመይ ኣሎ እዚ በዓል ናጽነት? እስኪ ከመይ ኢኻ ተስተማቕሮ ዘለኻ ናይ ሎም ዓመት? እወ፣ ሎም ዓመት ብጣዕሚ ደስ ዘብል እዩ። ብፍላይ ድማ ኣብ ሓድሽ መድረኽ ብምዃኑ ነዚ ዘለናዮ ሃዋህው ዝፈጥር ማለት እዩ። ምኽንያቱስ ቅድሚ ሕጂ ኣብ ብዙሕ መስገደላት ህዝቢ ኤርትራ ብዙሕ ዝሓለፎ መንገድታት ነይሩ። ብኡ ድማ ዝመጾ ፈተናታት ቀሊል ኣይኮነን። ዋጋ ደም ሓቲቱ፣ ሰብ ሓቲቱ ብዙሕ እዩ። ሕጂ ድማ ነዚ ዝኣትዎ ዘለና መድረኽ ድማ እንኮላይ ንዓና ንኣፍሪቃውያን ዘሐብን ኮይኑ ዝስምዓኒ እዚ በዓል ናጽነት ምስ ዘሎ ኩነታት፣ ምስ ዘሎ ሃዋህው ናይ ሰላም እንኮላይ ንኣፍሪቃ፣ ንሕናስ ኤርትራውያን ጥራሕ ኣይኮናን፣ ኣፍሪቃውያን ድማ ኢና። እቲ ሰላምና ሕጂሲ ክሰፍሕ ማለት እዩ። ኣብ ኩሉ ዞባታት ናይ ኣፍሪቃ፣ ቀርኒ ኣፍሪቃታት ምስ ዝግበር ዘሎ ናይ ሰላማት ገለ ናብ ኩሉ ክሰፍሕ በዓል ሙሉእ ተስፋ እየ ማለት እዩ። ሕራይ እሞ መንእሰያት እንታይ ኢና ክንገብር ዘለና ንምዕቃብ ናይዚ ናጽነት? ሕጽር ኣቢል። እወ፣ ኣነ ከም ሃኒባል ክሪኦ ከለኹ መንእሰያት ኣብ እንዲ ሃገራውነቶም እኳ ገድቡ ኢለ ኣይሓስብን እየ፣ ከም ናተይ ማለት እዩ። ግን ኣብቲ ኣካይዳ ግን ንሃገራውነትካ ወይ ድማ ንኤርትራውነትካ ዝገልጽ ዓይነት ምስ ሰላምካ፣ ምስ ሃገራውያን ኢና ንሕና። ሕጂ ምስ ዘለናዮ ሃገራውያን ልኡላውነታ ዝሓለወት ኤርትራ ስለ ዝኾነት ድማ ዘላትና ቀላል ሃገር ኣይኮነትን። ርዝነት ዘለዎ እዩ። ሕጂ ዓቢ ሓላፍነት ኣለና ማለት እዩ። ብትምህርቲ ይኹን ብስራሕ ይኹን ብዝተፈላለየ መንገዲ ሲ ክንክሕስ ማለት እዩ። እወ፣ በዓል ሙሉእ ተስፋ እየ ማለት እዩ። የቐኔልና። ርሑስ በዓል ናጽነት ኤርትራ፣ ርሑስ ዕለተ ልደትካ ንዓኻ። Thank you, thank you፣ ቢካ ሓወይ። ክቡራት ተዓዘብቲ፣ ከምዚ ክትከታተሎ ዝጸናሕኩም ህዝቢ ኤርትራ ንጽምብል ናጽነት ወይ ድማ ንዕለተ ናጽነቱ ብዓብይ ዝኾነ ክብርን ፍናንን እዩ ተቐቢልዋ ዘሎ። በዚ ከነቕርቦ ዝጸናሕና ድማ ዓጊብኩም ክትኮኑ ተስፋይ ልዑል እዩ። ጽንዓት ብጽንዓት ንልምዓት። ሚካኤል ሓድጉ ምስ መሳርሕተይ ብምዃን ካብ ጎደና ሓርነት ሰላም። ስጋ የሕዋ።